ሰላም ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ሎሚ ዓመት ንመበል 99 ግዜኡ ዝካየድ ዘሎን ሓደ ካብ ናይ ግራንድ ውድድራት ቅድድም ብሽክለታ ዓለምና ዝኾነን ጂሮ ዲ ኢታልያ ትማሊ ሰሉስ 10ይ መድረኹ ኣሰላሲሉ ነይሩ። ኢጣልያዊ ጁልዮ ሲሶነ ዕዉት ናይቲ መድረኽ ክኸውን ከሎ፣ ኤርትራዊ መርሃዊ ቅዱስ ድማ ኣብ ውድድር ብሉጽ ናይ ትሕቲ ዕድመ ተቐዳዳማይ ሻምናይ ተርታ ሒዙ ውድድሩ ይቕጽል ኣሎ። ኣብዚ ካብ ካምፒ ቢሴኒዮ ተበጊሱ ኣብ ሴስቶላ ዝወድእ 10ይ መድረኽ ኤርትራዊ መርሃዊ ቅዱስ መበል 76 ደረጃ ብምሓዝ እዩ ውድድሩ ፈጺሙ። መርሃዊ ኣብዚ 219 ኪሎ ሜተር ርሕቀት ዝሸፈነ መድረኽ ኣስታት 17 ደቓይቕ ድሒሩ ውድድሩ ምፍጻሙ ከይተሃስየ ኣይተረፈን። ይኹን እምበር ኣብቲ ንሱ ከም ዕላማ ሒዙ ዝወዳደረሉ ዘሎ ናይ ብሉጽ መንእሰይ ተቐዳዳማይ ቅልስ ዝበዝሑ ካብ መወዳድርቱ ምስኡ ድሒሮም ብምምጽኦም ኣብ ደረጅኡ ክልተ ተርታ ጥራይ እዩ ክድሕር ተገዲዱ ዘሎ። ነዚ ናይ ሎሚ ዓመት ጂሮ ዲ ኢታልያ ማልያ ብሉጽ መንእሰይ ተቐዳዳማይ ወድዩ ዘሎ ቦብ ጆንግላድሽ መሪሕነት ግዜ ክሕዘሉ እንከሎ፣ ኣንድሬ ኣሙረይ ብ26 ካልኢት ድሒሩ ካልኣይ፣ ቫልቨርደ ብ50 ካልኢት ድሒሩ ሳልሳይ፣ ኒባሊ ድማ 52 ካልኢት ድሒሩ ኣሰሮም ይስዕብ ኣሎ። መበል 11 መድረኽ ጂሮ ዲ ኢታልያ ካብ ሞደና ተበጊሱ ኣብ ኦሶሎ ዝውዳእን 227 ኪሎ ሜተር ርሕቀት ዝሽፍንን እዩ ክኸውን። መበል 11 ዙር ካሊፎርኒያ ትማሊ ሳልሳይ መድረኹ ኣብ ዘሰላሰለሉ ኤርትራዊ ተቐዳዳማይ ክለብ ዳይሜንሽን ዳታ ዳንኤል ተኽለሃይማኖት መበል 24 ደረጃ ብምሓዝ ውድድሩ ፈጺሙ። ኣብዚ ናይ ትማሊ ሳልሳይ መድረኽ ፈረንሳዊ ተቐዳዳማይ ኪክስቴፕ ጁልያን ኣልፋ ፊሊፒ ንውድድሩ ብ4 ሰዓት 36 ደቂቕን 59 ካልኢትን ብምዝዛም ቀዳማይ ኮይኑ ተዓዊቱሉ። ኣብ ናይ ዝሓለፈ ዓመት ቱር ዲ ፍራንስ ድሕሪ ዘንጸባረቖ ብሉጽ ብቕዓት ሓደ ካብ ተጠመትቲ ተቐዳደምቲ ክለብ ዳይሜንሽን ዳታ ኮይኑ ዘሎ ዳንኤል ኣብዚ 167.5 ኪሎ ሜተር ርሕቀት ዝሸፈነ ሳልሳይ መድረኽ ካብዚ ፈረንሳዊ ተቐዳዳማይ ኣስታት 3 ደቓይቕ ዶንጊዩ መበል 24 ደረጃ ክሕዝ ክኢሉ ዘሎ። ብዓለም ለኻዊ ማሕበር ቅድድም ብሽክለታ ናይ 2HC መለክዒ ዝወሃቦ ቱር ካሊፎርኒያ ሸሞንተ መድረኻት እዩ ዘጠቓልል። ኣብ ሻድሻይ መድረኽ ማለት ድሕሪ ክልተ መዓልታት ድማ ተቐዳደምቲ ናይ ውልቆም ናይ ግዜ ውድድር ከካይዱ እዮም። ነዚ ውድድር ኣብ ካልኣይ መድረኽ መበል 53 ደረጃ ሒዙ ዝነበረ ጁልያን ኣልፋ ፊሊፕ ክመርሖ ከሎ፣ ኣብ መበል 50 ደረጃ ዝቐነየ ኤርትራዊ ዳንኤል ተኽለሃይማኖት ድማ መበል 24 ደረጃ ሒዙ ውድድሩ ይቕጽል ኣሎ። ብጋንታ ኣብ ዝካየድ ዘሎ ውድድር ሽዱሽተ ጋንታት ሕቡራት መንግስታት ኣሜሪካ ኣብ ቅድሚት ክስርዓ እንከለዋ፣ ደቡብ ኣፍሪቃዊት ክለብ ዳይሜንሽን ዳታ ድማ ሻውዓይ ደረጃ ብምሓዝ ትስዕበን ኣላ። መበል 11 ዙር ካሊፎርኒያ ሎሚ ራብዓይ መድረኹ ከሰላስል እዩ። ኣብዚ መድረኽ 143 ተቐዳደምቲ ካብ ሞሮ በይ ተበጊሶም ኣብ ሞንታራይ ካውንቲ ዝውዳእን 217 ኪሎ ሜትር ርሕቀት ዝሽፍንን ውድድር ከካይዱ እዮም። ኣብዚ መድረኽ ሽዱሽተ ናይ ዓቐብ ቅጽበታዊ ውድድር ክህልዉ ምዃኖም ተፈሊጡ ኣሎ። ብፍላይ ኣብ መወዳእታ ናይቲ ውድድር ዘለዋ ክልተ ናይ ዓቐብ ቅጽበታዊ ውድድር ንተቐዳደምቲ ፈተንቲ ክኾና ከም ዝኽእላ ብኣግኡ ተገሚቱ ኣሎ። በዚ ኸኣ ተወዳደርቲ ቅድሚ ዓርቢ ናብ ናይ ግዜ ውድድር ምእታዎም ካብዚ ናይ ሎም መድረኽ ጀሚሮም ኣብ ናይ ግዜ ፍልልይ ክረኣዩ ትጽቢት ኣሎ። ብመልክዕ ፕሮፌሽናሊዝም ኣብ ሱዳን ምስ ጋንታ ሽማዕልያ ኣልሽዑላ ክጻወቱ ዝጸንሑ ኤርትራውያን ተጻወትቲ ኩዕሶ እግሪ ሳሚዮማ ኣሌክሳንደርን ዮናስ ሰሎሞንን ናብታ ኣብቲ ዝለዓለ ዲቪዥን ናይቲ ሃገር ትጻወት ዓባይ ክለብ ኣህሊ ኣትባራ ተሰጋጊሮም። ንዝሓለፈ ሓደ ዓመት ኣብ ሱዳን ብጽቡቕ ቁመና ዓይኒ ዓበይቲ ጋንታት ክስሕቡ ዝጸንሑ እዞም ክልተ ተጻወትቲ፣ ኣብ ዝሓለፈ እዋናት ምስ ሓንቲ ካብ ክልተ ዓበይቲ ጋንታት ሱዳን ዝኾነት መሪኽ ልምምድ ከም ዘካየዱን፣ እንተኾነ እታ ጋንታ ድሕሪ ሓደ መዓልቲ ናይቲ ልምምድ ኣብ መገሻ ስለ ዝተጸምደትን ናይ ሱዳን ተጻወትቲ ዝሰጋገሩሉ ግዜ ድማ ኣብ ምእካሉን ስለ ዝኾነ፣ እቶም ተጻወትቲ ንሓደ ዓመት ምስ ኣህሊ ኣትባራ ክጻወቱ ከም ዝተሰማምዑ ነቶም ተጻወትቲ ዝከታተል ዘሎ ኣሰልጣኒ ናጽነት ያሬድ ሓቢሩ። ኣብዚ እዋን እዚ ዓበይቲ ጋንታት ሱዳን ኣብ ልዕሊ እዞም ክልተ ተጻወትቲ ዘለወን ተገዳስነት እንዳዓበየ ይመጽእ ስለ ዘሎ እዮም ናይ ሓደ ዓመት ጥራይ ውዕል ተፈራሪሞም ዝበለ ኣሰልጣኒ ናጽነት፣ እቲ ብደውሪ ሙምታዝ ዝፍለጥ ዝዓበየ ናይ ኩዕሶ እግሪ ዲቪዥን ሱዳን ድሕሪ 6 ወርሒ ግጥማቱ ድሕሪ ምዝዛሙ እቶም ተጻወትቲ ጋንታ ናይ ምቕያር ዓብዪ ተኽእሎ ከም ዘለዎም ኣረዲኡ። ኣሰልጣኒ ናጽነት ያሬድ ኣብ መወዳእታ ኣብዚ እዋን እዚ ብዙሓት ጋንታት ሱዳን ኣብ ልዕሊ ኤርትራውያን ተጻወትቲ ዘለወን ተገዳስነት ይዓቢ ከም ዘሎን ቁጽሪ ኤርትራውያን ፕሮፌሽናል ተጻወትቲ ኩዕሶ እግሪ ክውስኽ ምዃኑን ገሊጹ ኣሎ። ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዕለታዊ ዜና ስፖርት ኣብዚ ተፈጺሙ ኣሎ። ስለ ምክትታልኩም ኣዚና ነመስግን። ሰላም።